ጨንፈር ሚኒስትር ዕዮን ሰብኣዊ ድሕነትን ዞባ ደቡብ ኣብ 2013 ንልዕሊ 33,000 ስድራ ስዋኣት ተኣለይቲ ስንኩላንን ዘኽታማትን ጽጉማትን ንምሕጋዝን መነባብሮኦም ንምምሕያሽን ብልዕሊ 94 ሚልዮን ናቕፋ ዝተፈላለየ መደባት ከም ዘሳለጠ ብ10 ታሕሳስ ኣብ ከተማ መንደፈራ ኣብ ዝተኻየደ ከምጋም ገሊጾም ኣብታ ኣኼባ እቲ ገንዘብ ብመልክዕ ደበስ ሓገዝ ብጥረ ገንዘብን ዓይነትን ከምኡውን ዘዋሪ ልቓሕ ከም እተዋሃበን ዝምስገን ውፅኢት ከም እተረኽቦን ተሓቢሮም ወኪል ሓላፍቲ ጨንፈር ኣቶ ሃይለ ገብረ ሚካኤል ኣብ ዘቕረቦ ጸብጻብ እቲ ሚኒስትሪ መነባብሮ ጽጉማት ዜጋታት ንምምሕያሽ ኣብ ዘካይዶ ስራሓት ዓቕሞም ዘፍቅዶ ምድግጋፍ ንዝገብሩ ኣብ ወፃኢ ዝቕመጡ ኤርትራውያን ብምምስጋን ኣብ ዝሓለፈ ዓመታት 98 ሚእታዊት ካብቶም ልቓሕ ዝወሰዱ ዜጋታት ሰሪሖም ልቕሖም ክመልሱ ከም ዝኸኣሉ ኣረድዮም ዳይሬክተር ክፍሊ ማሕበራዊ አገልግሎት ዞባ ደቡብ አቶ ፍራንኮ ኩባባ በወገኑ ማሕበራዊ ጸገማት ንዘለዎም ዜጋታት አለሊኻ ዘድሊ ምድግጋፍ ብምግባር ኣፍረይቱ ንክኾኑ ዝግበር ዘሎ ጻዕሪ ዘተባብዕ ውፅኢት ይርከቦ ከም ዘሎ ብምምልካት ምምሕዳር ዞባ ደቡብ ኣብ ጎኖም ኮይኑ ዘድሊ ምትሕብባር ከም ዝገብር አብሪሆም ኣብ መዛዘም ናይቲ ገምጋም ሚኒስትር ዕዮን ሰብኣዊ ድሕነትን ሳልማ ሓሰን ኣብ ዘስማዓቶ ቃል እቲ ሚኒስትሪ ስድራ ስዋኣት ተኣለይቲ ስንኩላን ዘኽታማትን ጽጉማትን ንምሕጋዝ ዘሰላስሎ መደባት ኣብ ምምሕያሽ ህይወቶም ዜጋታት ዝጻወቶ ዘሎ ተራ ቀሊል ከም ዘይኮነ ጠቒሳ ኣብ ርሑቕ ገጠራት ዝነብሩ ስድራ ስዋኣትን ጽጉማትን መነባብሮኦም ንምምሕያሽ ዝካየድ ስራሕ ቀዳምነት ተዋሂብዎ ክስራሓሉ ምዃኑ ብምሕባር እቲ ሚኒስትሪ ዕዮን ሰብኣዊ ድሕነትን ጎኒ ዝገብሮ ገንዘባውን ንዋታውን ሓገዛት ኣብ ተጠቀምቲ ዘምጽኦ ለውጢ ንምፍላጥ ክነጥፍ ምዃኑ ኣረድያ